ገለ ኩነታት ተፈጢሩ ኣነ ብኸኣምና ማዓቴ ብልጽ ተሰብያ እንታይ ሽግር አጋጢሙ አይፈልጥኝ ግን እንደምን አላችሁ ቤተሰቦቼ ላይክ ሼር ሰብስክራይብ አትርሱ ለኔ በዚያ ለድጋፍ ስለምትሰጡኝ ከመሰርተ ምላመሰግናለሁኝ ቻናሌ ላይክ ሼር ሰብስክራይብ አድርጉ ሁሌም ከጎኔ ስላላችሁኝ አመሰግናለሁ موبايل جازينا لمسي مسكال مستوش ما يسداول تنقلوت ولا تنقلوت كان ابيمنا እየነዳው ነው አሜሪካ ውስጥ መኪና እግዚአብሔር የተመሰገነ ይሁን ይላል የምወደው መኪና በቃ የምወደው መኪና እየነዳውት ነው በዚህ ወዴት ልሂድ በቀጣይ ወደ በዚህ انت مسكن دي ودو على وريدني داري متحزي بلتا انت متحفنت كانت انا سلم بزي بقى انا زل ناس هبا كلهم حقهم لا حقهم حقهم من انا ولدتي حقهم كي تردوا خلو تنسى انت اللي انت هنا بالكون صح دا عادي اتفضل عليك بلا كافل قال كنت تفطيرو انا بخامنا معتي بلز تسبيا እንታይ ሽግር አጋጢሙ አይፈልጥኝ ግን ሲስተር እንታይ ትብለኒ የራስያት ኢላ አስተ ጊዜስ ምስ ሓደ ሰብ ረኺብያ ገዛ ኣብ ከምዝ ከተማ ከምዚ ኢላ አነ ቪዲዮ ሒዘ ተዳልየ ገይረ ገሸሎ ኢላ ኣብ ቪዲዮ ገርመካ ኣብ 4% صنعت نتاوباي خلينا نحكي رخيبنا يوم انت تزاركوا هذا شيء حقيقي تفاطوا معك اي ترد انت هونكم يجيك ليه تجاجي لا يسبك قطامي تعيد رب حساب كان معلش همزي تعيد حساب دفون وي كبيد حيشني كطراطور كن يروك يزعركي يجيب لك ولا انت بالكوان ساعه 4 فرق انا مشيتي نيرو كفلي ليا اسخوصاي لي نو وصي مغنياتو متعدي مدمزي ولا حنت قبل يكلني ولا ابدي ابحم سمعيت نير انا بزحات دول له يسدرا بيت نيرو مني انا بخور غزاي سيستري نيرا اغاطام سيستري باي سيستري نيرو مساي جينتاي لي انا مرچا هيبيا ولادي مساي قدف كده هذا انا ولادي يقدفني انت دايلك جن ازي احيزي عند بوليس تخيدينا يليا ولا حنت زربا دبالي ولا يلان انا نعفا بدي لك اسلو زخونكم بقى الحمد لله كافوني لاتني نبرد دبالي على علتن ولا ندخل نغير مخنيات انا بزح نغير حليفه نيره كم دلا تطرح فيلا تخيلا شعو عدي انجليز كيدا ترديها الله عدي انجليز الله سلام جبر الله بتدلاتو انا قاطامي والع حيز خوابي 3 عامات تزبي عمي كامبالا خيده مسكال سبال سبت مرعي هصان الله تنخبا كامبالا الله مالتي عجوت مزيا ولا خامس يالو اجي بنصار زخا ولا يا اتايني موبايل غزينا لمسكدو ولي كل يوم موبايل غزينا لمسي مسكال مستوش ما يسداول تنقلوت ولا تنقلوت كان ابيمنا ولا تنقلوت موبايل غزينا لمسي ناتوش ما يدولو نبا يدولو أتقل صلت كبرنا كلهم توديكم صلت كبروا نبا ناس يدولو موبايل كدولو الكايل كتغزالو سي باتري يبلاني كيك جايزه 100% صريح اوي نصوص ما على البنر يودي اوفدين بكلام كوي كله يودي اوفدين قطعوا تطرحك كفاك بكو فلتين كله انت انت انا خويا النبي صلت راي نغبر حنت هاي خويا هنا Hi Evie. I missed you. I missed you too, baby. When are you coming home? I'd give anything on a እየነዳው ነው አሜሪካ ውስጥ መኪና እግዚአብሔር የተመሰገነ ይሁን ይላል የምወደው መኪና በቃ የምወደው መኪና እየነዳውት ነው በዚህ ወዴት ልሂድ በቀጣይ ወደ በዚህ ድምፁ ደግሞ ሲል በቃ ሲጣፍ ቀጣ ከዛ ወደዚህ ከዛ በዚህ ከዛ ቀጣ እዛ ስፒድ 50 እንደዚህ እሺ አንድ እኮ ነው በጣም መንዳት አይችልም ማለት በቃ መንዳት አይችልም በጣም ከመፍራቱ የተነሳ እጁ እንደዚህ ጥብቅ አድርጎ ነው የሚነዳው ፊቱ ሲያሳክከው እንኳን ከክልኝ ነው የሚል እንደዚህ ብሎ አረ መጣ ሌላ መኪና
የምወደው መኪና ባይገርም ማለት ነው። ይሄ መኪና በቃ ቶሮንቶ ሆኜ እመኘው ነበር አንድ ቀን እያልኩኝ ከዛ በቃ አንድ ቀን አሁን ሆነች። ራሴ ባልገዛውም ግን በሰው ነጥቻለሁ። እግዚአብሔር የተመሰገነ ይሁን። እሺ ከዛስ ወደ ቀኝ በሲል አየቀጣት እየጀመረብኝ ነው። ተለማመድካ ከዛ ቀጥታ ነው የሚሄደው ወይስ ወደ ግራ? አደባባይን ዞር። እቺ አሁን አደባባይ ሆና ነው። እስኪ ያሳያቸው። አሁን እቺ አደባባይ ነች። እሺ እንዞራት ዝም ብለን አደባባይ ሆነች አንቺ። በዚህ መኪና አሁን ረግጫት ባልፍ ምንም አይመስለኝም ነበር። እቺ አደባባይ ደግሞ የማርያም እንትን ነው ቅዱስ አርሴማ أنا عنده أنا حن أبو سامي بوش خنزارة بين الناس خان حجي قال أنت تسمع أنا خان إسكت ما بينكم أنت أنا مش على أخوي وأنت أنا كنت أقول تاخذ دي مرة كنت زراعي أنا مرت والد أنت خطوة أنت خلنا بالكام أنت مسكين دي وادو على ولدين داري متحزي بالكام هي متحزي بالكام ساكتنا معلو لنا مزانا قالنا لي تكمل نفت نغمر واي شلا صاحب أبغى سؤال ده واي جل خزارة واي جل خزارة فهمت كنت أنا اسلم بس بقى أنا زل ناس هباي كلهم حقهم لا حقهم حقهم من أنا ولدتي حقهم بس يمكن لك الجمالتي أنا حجي مشان إحنا دقوا أكل جزاش هبايهم من حجي وايم زي عشان نعرف هذا شدنا على حجي نسخة هباي هاي لو نعي أوكي هباي بارانا يبلع جاني بارانا لا بارانا يطلع بارانا يطلع بارانا يطلع نقول مسح صبايت بارانا نقول بارانا يطلع شفنا نقول بارانا حقهم دم لا هباي يخبل لها حقهم دم هباي يخبل لهم ثاني ولا تا ثاني ولا تا بعد ليش على حد نضربكم بالجايلك بارانا حسمعت تسكفنا مركاونا من طانا مماسينا رخاوي تسكفنا تقولي جنا تمالنا سلمت انتركا اغباب شلكا اغباب بيجي بتغباب زي اكلوك زي من تاريخه ولا انتم ناي هباي تاريخه كل كي تردو خلو تنسى انت اللي انت ناول كون صح دا عادي اتفضل لك بلك اخلي حكم ها مبزحته بزي تيك توك زلو حاتي يقولن سلمت ما انت فلت حق سلازي يفلت حق زي يفلت حاتي تفلتني نا ابراميس تصحفو كون زي برهان عالم قدس باولوس حق يلانا حاتي زفلت انمر حق انت زي لهن حاتي تنصركم كفلت يكلني تزغبر زلو كله نعي كون عيد اتا حقي اي تبلع انت زي تبلع انت ولا انا ينفلت كان صغير يخنبر زغل حكي سلازي حقي حاتي زفلتك حق خي نجر كان نسب ها تنصحك تبلي تغنيها مسحان حاتياتن كيفلت كا تنصح انت الكاي انت الى خمسه حولك اخلي زغبر كاي حاتيات وريدني ناي سباي بلع قلي بلع هذا حاونا نير مايد تنصح كا تفلت ديلو انا بلكم خنصحاي وا ناي سب قال سريقا واي وريدني سريقا يفلت قلي يفلت حما ظاهر زلاتني نساون تنصح يبلا كل سب زغبراي زوم تراي ها ልብ በሉ ማለቴ አረ ሕማ ባህርላት እንዝብላ ናተይ ክገድፋ ያኸማን ዝደሊ እንስሕላ ዘይኮነስ ክገድፋ ማለት ها ዝሙት ያምበር አረ ናይ ሰብ አይደሊ ናይ ሰብ አይጥምት አይሰረቅ አይሕሱ ሰብ አይባስ ይልዋል ዝሙት ጥራያት ዝሙት ካ ገድፋ ኸሊ እንቱም ሰባት ከምዚ ቃል ማለት ሰባይን ሰበይትን ኮይኖም ንዓና ይነሳ አንተ ይላቶ እንታይ ጌርና زغبرك انت اللي كمبر يخبلا مخنياتو ابزي يجي شكر لكم صبح دار حاتيات انتي مالتيو قدم تنغرو حق እግዚአብሔር ዘነስሕ እንታይ ማለትዩ ቅድም ትነግሮ ድሕሪ ንነሳሕ ንብሎ ሰበይቲ ቤተ ክርስቲያን ውዒላ ትመጽሞ ንነሳሕ እንታይ ላቶ ቁጥርጥራ ጥራይ ዝኽእል እንታይ ስለ ዝገበርኪ 10 ግዜ ንነሳሕ ይልክኒ ስለምንታይ ንሳሕ ተማሃሮና ይፈልጦን ድሕሪ መጨረሻ ንቕረብ ኢለ ኣብኒ እንታይ ሎ ኣብየክን በርታይ ዳ ቁርባን እንታይ ምዃኑ ዘይተረድኦ ከመይ ጌርኩ ተቕርብዮ ንስሓ ዘይተረድኦ ቁርባን ዘይተረድኦ
ቁርባን ከመይ ድዩ ቁርባን ጽቡቕ እዩ ምስ እግዚኣብሔር ገለመለ እዩ ኣይትስረቕ ኣይትሓስብ ጥራይ ዝብል ስላም ሰሪቓ ሓሰ ይፈልጥ ይቆርብ ኣብ መጨረሽታ ሕማቕ ገብር ቆሪብካ ሃላስ ከምዚ ጌርካ ቁርባን ዘይፈጥዎ እሞዚ ዳ ሞ ስራሕና ንዕለ እንዲኸም ጌርካ ትገልገለኒ ንበልፎ ቁርባን ማለት ስጋ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣሎ ኣነ ምስኡ ንስምሳይ ዝነብር ምስ እግዚኣብሔር ክትነብር ኢልካ ትገብሮ ስጋኻ ስጋ እግዚኣብሔር ሕልናኻ ሕልና እግዚኣብሔር ዓይንኻ ዓይን እግዚኣብሔር ኣፍካ ኣፍ እግዚኣብሔር ክትገብሮ ኢልካ ንቅድስና ትጥቀመሉ ናይ ዘለኣለም ማህተም እዩ ድሕሪ ዘይተረዲእዎ ኮይኑ ግን ብድፍረት ኣይትወስዱ ይረዳእ ቅድም ስለዚ ከም ስለ ዝብል ኣብ መጨረሻ ይተሰማምዑን ሽዑ እዝራ ምስ መፀ ንኩሎም ኣኪቡ ከምዚ ኢልዎም ስለዚ ኣብ መበል 24 መዓልቲ ናይ ዝወርሒ እዚኣ ደቂ እስራኤል ተኣኪቦም ወጮ ተኸዲኖም ሓመድ ኣብ ርእሶም ነስኒሶም ጾሙ ይብል ስለምንታይ መፅሓፍ ተረዲዎም ጾም ማለት እንታይ ምዃኑ ነህምያ ኣብ ስደት ዝጾመ ጾም ሕጂ ንሶም ግን መፅሓፍ ምሰንበቡ እዮም ዝጾሙ ዘለዉ ዘይፈልጥ ሰብ ተኮይኑ ጾም ኣይትበሎ ስገድ ኣይትበሎ ጸልይ ትበሎ ጸሎት እንታይ ማለት እዩ እንታይ ኢልካ ይጥለ ስግዳ እንታይ ማለት እዩ ካብ ምንታይ የድሕን መሃሮ ቅድም ቀፂሉ ከምዚ ይብል ዘር እስራኤል ካብ ኩሎም ደቂ ጓኖት ተፈልዩ ደው ኢሎም ድማ ብሓጢኣት ብበደል ኣቦታቶም ተናዘዙ ብሓጢኣቶም ይብል ብሓጢኣት መኒ ብሓጢኣት ኣቦታቶም ተናዘዙ ምክንያቱ ነህምያ ብሓጢኣት ኣቦታቱ ብበደል እስራኤል ንዓይ ቅረበለለይ ከክንደኦም ኢሉ ነይሩ ስለዚ ብሓጢኣት ኣቦታትና እዎ ኣሕዋተይ ኤርትራውያን ክንሳሕ ይግበአና እዩ ሓጢኣት ኣኮሎ ጉዛይ ሓጢኣት ሰራየ ሓጢኣት ሓማሴን ኣሎ ሓጢኣት ዓንሰባ ካልኦት እኳ ብዙሕ ዝዛረቡ ይረአና ሓጢኣት ጋሽ ባርካ ሰንሒት ገለመለኳ ከዘራረቡ ክፈኻኸሩ እዩ ንሰምዖም ሓጢኣት ኣሎ ብታ ሃገር ዘይንቀል ፅልኢ ተንኮልን ኣሎ እንታይ ዝብል ማለት ምዚኦም ከይትዋሰቡ ሓቀዶ የለን ኣለኮ ትእክብ ውዒልካ እዚ ሓጢኣት ኣቦታትና እዩ ግብሪ ቦታትና ይኽፋኣት ኣቦታትና እዩ ንሕና እንታይ ንፈልጦ ንሕና ንኤርትራ ንፈልጣ 6 ዞባ ከለዋ እያ ደቡብ ሰሜን ምብራቅ ምዕራብ ጋሽ ባርካ ሰሜናዊ ደቡባዊ ቀይሕ ባህሪ ተባሂላ ከለ ኣቦታትና ግን ዝፀርዎ ክፉእ ሓጢኣት ኣለዎም ብምሉእ ብመፅሓፍ በቦታት ብታሪክ ተዝነግረኩም ነይረ ምሰንበድኩም ነይርኩም ምሰንበድኩም ገሊኦም መውስቦ ከይንዋሰብ ገሊኦም ነዚኦም ከይንቐርቦም ማይንስተ ንገረና ተልኩም ክነግረኩም ክእለ ግን መሻቐጢ ከይትጥቀምሉ ብፍላይ ሰራይና ኩሉ ግዛይን ድማ ብማሕላት ተመሓሒሎም ካብዚኦም ከይንዋሰብ ተባሂሎም ስጋብ ታቦት ተሰኪሞም ዝመሓለዋ ሓጢኣት ኣሎ ንገረና እንተይልኩም ክነግረኩም ክእለ ሳልሳይ ሓማሴን ሰለስቲኦም እዚኦም ከምቲ ታሪክ ዝነገርኩኹም ንዕኡ ንምንጋር ንዓይ ቀሊል ከይትበኣስ ኢለ ይስቕ ዝብለኩም ነቶም ስውራን ነጊሮም እዮም ንዓይ ነጊሮም ናዮም ነዚ ግን ዝጠፍእ ብምሉእ እቲ ህዝቢ ተኣኪቡ ብታቦት ሰማይ ይጠፍእ ኣይጠፍእ ናይ ትገድፎን እዮም እዚ ተመሓሒሎም እዮም ገሊኦም እዚ ከይንገብር ኢሎም ፀበል ዝሰተይሉ ገሊኦም ታቦት ተሰከሙለው ገሊኦም ድማ ብውላዶም ዝመሓልለው ምዚኦም ከይንዋሰብ ምዚኦም ከምዚ ከይንገብር ተባሂሎም ኣይጠቕመኩም እዩ ተነስሑ ስለ ቦታትኩም ማለት እዚ እዩ ናይ እዝራ ናይ ነህምያ ታሪክ ንዓና ዘገደሰና ነዚ እዩ ኣነ ብዚኣ ክነብር እንከለኹ ኣቦታትኩም ተመሓለዎ ከሎ ገብረ መድሂን ወደይ ከምዚ ዝተባሃልዎ ብምንታይ ዳ ክጠፍ እዩ ነቶም ካልእ ግደፎም ኢሎም ነቶም ምሳኻ ዘለዉ ግን ኣኪብካ ኪዳን ደጊምካ ማያስትዮም ካብ ማሕላል ካብ ክፍኣት ናይ ኣቦታትና ዝገበሮን ነፃ ኢሎም ይስተይ ኮይሎም ገብርዎ ዶ ኮይ ኣይትገብርዎን ንብምሎም ኣኪብካ ንሰለስተ መዓልቲ ፀበል ኣስትዮም ዝበሉኒ ሰዓት ኣሎ ሕጂ ግን ኣነ ከምዚ ኢሉ ከሎ ከምዚ ክብሉ ተዘይ ኮይኑ ዋላ ኣብዚ ማሕበር ተማሂርካ እዛ ሕማም እዚኣ ትገድፈኩም እያ እንተነጊረኩም እንታይ ኢኹም ክትገብሩ ዋላ ኣብዚ ማሕበር መስለኩም ነቲ ቃላት እንዳደጋምኩም መሻቐጥ ኢኹም ክትገብርዎ ኩሉ ርያ ይስቕ ዝብል ማለት እቲ ታቦት ሰማይ ዝመፀ ንዕርቂ እዩ ንበረኸት እዩ ድሓር ድማ ንዓለም ከይተረፈ
ሓጢኣቶም ዝድምስስ እዩ ነይሩ ተበረኸ ዝመፅእ ንዑ ንትውልድኹም መባረኸ መቐደሲ ግን ንሱ እንታይ ዝደሊ ማለት ኣጋንንት ወይ ኢሎም ዘይወፅሉ እዩ ዝደሊ መዓብዩ መሓል ኣቦኻ ዘለካ መዓት መርገምስ እንታይ ይብላ ኣለኹ ኢልኩም እዮም ኣሎ ኣቦታትና ተባሂሎም ተራገሙሉ ኣሎ ቦታ ክነግረኩም ይኽእል እቶም ሰባት ክነግረኩም ይኽእል ክንደይ ዓመት ገይሩ ክነግረኩም ይኽእል ኣይ ብጥቕልሉ ጥራይ ንገረና እንተኢልኩምን ግን ከይተነገርኩም ከም ዝተኢለኩም ይገድፈኩም ዶ ትባህሪ ኣይገድፍን ድምፁ ውልል ማለት ክነግሩኒ ከለው ወለት ለኩም ከምዚ ኢለ ተደንፅየ ማለት እዩ ከምዚ ኢልካ ከይመሓሓል እዩ ማለት ሲ ንፅባሕቲ መውት ወዲ 60 ዓመትስ ን100 ዓመት ከም እስራኤላውያን ካብ ደምና እዚ ነፃሄ ደምና ደቅናን ደቅናን ይኹን ኢሎም ዝገበርዎ ክትመሓሓለሉ ሲ ሸም መኸብ ሓደ ኤርትራዊ ኣታ ኣነ እንታይ ዝብል መስለኩም ቶም ኢሎም ተሓፀቦም ጎይታ ዝሰቐሉ እውን ኣብታ ምድረ ጋዚት ነይሮም ከይኮኑ ስለዝኾነ ማሲ ተፈሊጡ እንተይልኩምን ሕጂ ኣብ ዝሓለፈ ሰሙን ማለት እዩ ሰኣሊ ኢለና ቅድስቲ ዝበልኩሉ ሰዓት እዝጊዮ ኢለ ኣብዚ ማሕበር ዋላ ፈተና እንተመፅኡ ኣይ በቃ ትዝበልዎ ቦታት ሓቂ እዩ ኢለ ስቕ ዝብል ስቕ ኢለ ኢኻ ዝርኢ ዝዕዘብ ማለት እዩ እግዚኣብሔር ኣምላኽ ካብዛ ኪዳን እዚኣ ከርሕቖም ስለ ዝደልነቶም ሰባት ከዓ በሎ ብኩሉ ፈተና ይበዛሕ ኣሎ ማለት እዩ ኣነ ግን ዝብል እንታይ ማለት እዩ ነታ ቅድስቲ መዓልቲ ንዓ የረኹም ኣነ ባይዘወይ ካብዚኣ ነገር ነፃ እያ ኣይዝምልከተኒ ይኮነን ምስ ነገርኒ ድማ ኣምላኽ ኣቦይ ካብ ከምዚ ዝሰውረና ዳ ዘርእናፍስ ምስ ኩሉ ይዋሰብ በረኸትና ከዓ ኣብ ኩሉ ይብዛሕ እንኳን እንደዚ ኮይኑ ሲ እቶም ካብ ዘርእና ንደገ ዝዋሰቡ እኳስ ብሩኻትን ቅዱሳትን ኮይኖም ብዘርእና ዝወርሱ ይግበሮም የለ ኣጆኻ ዝወደይ እቲ ዘርኢ ዝዕረየሉ ሰዓት እዩ ከምዚ እዩ ግን ንዓኻ ነዚ ንኽመፅእ ብዙሕ ፈተና እዩ ብዙሕ ስለዝኾነ እንሆ ኣብዚ ዘለዉ እስራኤላውያን ድማ እንታይ ወዲዱ ሓጢኣት ኣቦታቶም ተነስሑ ይብል ሓጢኣት ኣቦታት ዝንስሕ መን ኣሎ ከክንድበኹም ተነስሒኩም ትፈልጡ ንኻህናት እኳ ክንዲ ሓወይ ክንሳሕ እንተኢልካዮም ጀልክላኽላ ስዝገበረ ሓጢኣት ስብ እምበር ኣይርድኦን መፅሓፍ ኣየንብቡን እዮም ኣቦቐሺ ስለ ሰብኣይ ክንሳሕ ዶ እንተኢላቶም ሰበይቲ ከምኡ ዝበሃል የለን እዩ እንታይ ኮይሉ ተይሉ ኣሎ እምበር እንኳን ደ ንስሓ ንስኻትኩም ስለ ሓጢኣትና ክትንስሑ ይግበአኩም እዩ ካህናት ይነስሑ ስለ ሓጢኣትከ ንዓኻ 10 ስግዳ እንተሂቦምካ ንባዕሎም 20 ይስገዱ እዩ ዝብል ከመይ እስመ ካህናት እንታይ ዝብሉ ካህናት እንታይ እዮም ዝብል ማለት ኣምሳለ ክርስቶስ ውእቶሙ ኣምሳል ናይ ክርስቶስ እዮም እሞ ክርስቶስ በጃ ኩላትና ስለ ዝሞተ ካህናት ድማ ስለ ሓጢኣትና እንታይ ክገብሩ ይግባእ ክንስሑ ክሞቱ ክጥመቑ ክቆርቡ ይግብኦም እዩ ነዚ ዝጠቕስልኩም እንተሃልዮም ነህምያ ምዕራፍ 1 ምዕራፍ 2 ነህምያ ምዕራፍ 9 ተቐስሎም ጠቕሲ ይፈለጡ ምዕራፍ ኣይፈለጡ ከምዚ በሃል የለን ሰብ በብሓጢኣት ይፍረድ ትኽክል እዩ ስለ ኩሎም ክንሳሕ ይግበአና ዶ ሙሴስ ስለ ኩሉ ህዝቢ እስራኤል ተነስሕኒ ንዕኦም ካብ ተጥፍእ ንዓይ ካብ መዝገብ ህይወት ሕኸኸኒ ኢሉ ዳዊት ስለ እስራኤል ተነስሕኒ ካብ ንዕኦም ንዓይ ዘይተጥፈአኒ እግዚኣብሔር ኢሉኒ ስለዝኾነ ብሓጢኣቶም መጨረሽታ ይቁፅዑ ዶ እንተኢልካኒ ግን ትኽክል እዩ ትትገብረሎም ከ ንንስሓ ህይወት የብፅሖም እዩ ትንስኻ ተወስደኸ እግዚኣብሔር ነቲ ንፁህ ኣገልጋሊ ኢሉ ንዕኦም ዝኸውን ሰባኸ ንዕኦም ዝኸውን ትምህርቲ ኣተስዩ የነስሖም እዩ ስለዚ ስለ ቦታትና ንስሓ የድልየና እዩ ዋላ ተቃሊስኩም ምስ መፅእኹም ኣብ መጨረሽታ እዚ ጋሽ ባርካ እዚ ዓንሰባ እዚ ኣኮሎ ጉዛይ ምባልኩም ኣይተርፈኩም ኣሎ ኣቦታትና ዝመሓልዎ ቃል ኣሎ ማንም ኤርትራዊ ከማን ኣይፈልጥም ከይትግረሙ ካብ ልደት ጎይታናን መድሓኒና ኢየሱስ ክርስቶስ ኣከባቢ ጀሚሩ ክንደይ ዓመት ገይሩ ማለት 2000 ዓመት ዝገበረ ፀሊ ኣይገርመኩም እኳ ኣነ ንባዕለይ ደመይ ጠጠው ኢልኒ ማለት እዩ እግዚኦ ይደስቕ ኢለ ስለዚ ኣነ ንገረም እንተተባሂለ ክነግረኩም ይኽእል እየ ንስኹም ንገረና ተኢልኩም እውን ነግረኩም እየ ግን ሓዊ ይኻተኩም ሓዊ ለካ እዚኦም ከምዚኦም ለካ እዚኦም ከምዚኦም ለካ ኣብዚ ከምዚ ንምባል ተዘይኮይኑ ምንም ኣይጠቅም ከይተረድአኩም ስልዖም ንዕ ፀበል ስተይተ ኢለኩም ኣይርድአኩም እንታይ ተባሂሉ ኢልኩም እዮም
ስለዚህ መጨረሻ ግን ኣነ ዝምነዮ እንታይ እንድሕር ተባሂሉ ኣብታ ኣነ ዝረኽበኩም ባዕለይ ብኣካል ነዚ ነገር እዚ ኮፍ ኣቢለ ቴሌፎንኩም ዓፄ ነዚ ቃል እዚ ናብ ህዝቢ ከይተውፅኦ መሓሉ ኢለ ከዓ ከምኣ ገይረ ስተይኩም ሓቂት ኣረ ጭራሽ ኣጥፍዮም ናበልቶም ሰብ ቴሌግራም ኣሎ ዛስ ዋይ ኩልኩም ክትመኻኽሑ ትውዕሉ ማለት እዩ እዚስ ኣሎ እግዚአብሔር ኣምላኽ ግን ንጹህ ንስሓ ይፍጠረልና ክብለኩም ይስደል ማለት ብዘይ ምክንያት ስኢሎም ክበኣሱ ይጎልኒ ዝኾነ ምክንያት ሳሎ ኩሉ ግዜ ይብለኩም እየ እንታይ ኮይኖም ከምዚ ይብሉ ኣነ ይርደአኒ ታቦት ኣብትሎ ሕጂ እዚኣ ግን ምስ መፀ ካብ ዝገርመኩም ቶም ከምኡ ገይሮም ዘመሓሓለዎም መን እዮም ተትብልኒ ፈለስቲ መነኮሳን ጳጳሳት ኮይኖም ኣመሓሒሎም ኣይትግረሙ ቶም ጳጳሳት ተኸፋፊሎም ኣብ ሰለስተ ሲ በቃ ሙዚየም ዝኾነ ከምዚ ኢሉ ይመሓል ብደቁ ይመሓል ዝበለዎም ነዚ ኣረ እዚ ትውልድ እዚ ቅዱስ ትውልዲ ስዒሩ ከማን ክዋሰብ ትሪኦ ቀደማ ከምኡ ይነበረ ስለዚ ካብዚ ሕጂ ንኔው ካብዚ 2026 ግን ኣኺልኩም ጥፈልዎ ሓንቲ ረብሓ ይብል ሓጢአት ኣቦታትና ተሰኪምና ዕንግሊል ክንነብር ብዓለም ይፈረድሉ ንዕኦም እግዚኣብሔር ይቕረ ይበለሎም ንስኻትኩም ግን ንዓይ እውን ኮይ ትደልዩ ካብ ዝሰማዕኹሞ እግዚኣብሔር ከምኡ እንተሃልዩ ካብዚ ትውልድ እዚ ንሃይ ነፃ ግበረኒ ኢልኩም ስተዩ እንታይ ደለይ ካብታ ዝመሓልዋ መሓለ ኣና ነፃ ኢለ ሰትየ ኣምላኽ ኣቦይ ካብዚኣ ነፃ ግበረኒ ኢለ ማየ ሰትየ ኣብታ ጎለጎታ ከይረግጥም ማግልያ ኣምላኽ ኣቦይ ካብዚኦም ነፃ ግበረኒ ንስኻትኩም ከ ከማ ኢልኩም ባዕልኩም ሰቲ ስጋብታ ትመፅእ ማለት እዩ እንተዘይኮይኑ ግን ትኸምዝታት ኣይተርፍን ስለዚ ከምዚ ይብል ደው ኢሎም ከዓ ብኃጢአት በደለ ቦታቶምን ተናዘዙ ኣብታ ስፍራ ኦም ደው ኢሎም 3 ሰዓት መጽሐፍ ሕግ እግዚአብሔር ኣምላኾም አንበቡ 3 ሰዓት ከዓ ተናዘዙ ንእግዚአብሔር ኣምላኾምን ሰገዱ ኢያሱ ባኒ ዶማኡ ዝነበሩ ኩሎም ካህናት ድማ ኣብ እግዚአብሔር ኣምላኾም ጸለዩ ብብርቱዕ ቃል ናብ እግዚአብሔር ጸለዩ እቶም ሌዋውያን ኢያሱ ቀዳሚኤል ባኒ ሓሻብኤል ዞርቢያ ሆዲያ እዚኦም ብምሎም ቶም ካህናት እዮም ንእግዚአብሔር ኣምላኾም ካብ ዘለዓለም ክሳዕ ዘለዓለም ኣመስጊኖም ኃጢአት ህዝቦም እንታይ ገበሩ ኢሉ ኣስረዩ እዚኦም ቶም ካህናት ቀዲሞም እዮም ድሕሪኡ ክሳብ መወዳእታ ስለዚ ተከታተልኩምኒ ቲቲ ቻነል ስለ ትፍቅርኩም የቀን የልና